إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 14 መስከረም 2022 ዜና እንሆ። ፈለማ ኣርእስታቱ። ኣሜሪካ ኣብ ልዕሊ ሰበ ስልጣን ኤርትራን ኢትዮጵያን ዘንበረቶ እገዳ ንተወሳኺ ሓደ ዓመት ኣናዊሓቶ። ግብጺ ኣብ ቀይሕ ባሕሪ ንዝቖመ ፍሉይ ሓይሊ ዕማም ባሕርያ ክትመርሕ እያ። ዊልያም ሩቶ መበል ሓሙሻይ ፕሬዚደንት ኬንያ ኮይኑ ቃለ መሓላ ፈጺሙ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ሰሜን ኢትዮጵያ ክልል ትግራይ ምስ ዝካየድ ዘሎ ኲናት ተተሓሒዙ፣ ምምሕዳር ባይደን ኣብ ልዕሊ ሰበ ስልጣን ኤርትራን ኢትዮጵያን ዘንበሮ እገዳ ንተወሳኺ ሓደ ዓመት ኣናዊሕዎ። ኣብ ሰሜን ኢትዮጵያ ዘሎ ኩነታት ንጸጥታን ናይ ወጻኢ ፖሊሲ ኣሜሪካን ስግኣት ዝፈጥር ምዃኑ፣ ምምሕዳር ባይደን ብ9 መስከረም ኣብ ዝሃቦ መግለጺ ኣነጺሩ እዩ። ኣብ ርእሲ እዚ፣ እቲ ኩነታት ንጸጥታ፣ ሰላምን ምርግጋእን ኢትዮጵያን ዞባ ቀርኒ ኣፍሪቃን ዝዘርግ እዩ ክብል መግለጺ እቲ ፕሬዚደንት ጠቒሱ። መንግስቲ ኢትዮጵያን ህወሓትን ናብ ዘተ ክቐርቡ፣ ሰብኣዊ ሓገዝ ብዘይ ዕንቅፋት ክባጻሕን ሰራዊት ኤርትራ ካብ ትግራይ ክወጽእን ኣሜሪካ ክትደፍኣሉ ጸኒሓ እያ። ኣብ ሰሜን ኢትዮጵያ ሓድሽ ኲናት ድሕሪ ምውልዑ፣ ፍሉይ ልኡኻ ናብ ኣዲስ ኣበባን መቐለን ዘዋፈረት ኣሜሪካ፣ ክልቲኦም ወገናት ኣብ ጅቡቲ ክዝትዩ እውን ኣገዲዳ ኣላ። ምምሕዳር ባይደን ኣናዊሕዎ ዘሎ እገዳ፣ ምእጋድ ቪዛን ምድስካል ውልቃዊ ሃብትን ንብረትን ናይቶም ኣብዚ ኲናት ዝለዓለ ጽልዋ ኣለዎም ዝበሎም ሰበ ስልጣን ክልቲኤን ሃገራትን ትካላትን ዘጠቓለለ እዩ። ኣሜሪካ ብዘይካቲ ናብ ሰበ ስልጣን ዘነጻጸረ እገዳ፣ ንኢትዮጵያ ዓመታዊ ልዕሊ ፍርቂ ቢልዮን ዶላር ንግዳዊ ምንቅስቓስ ዝፈጥረላ ካብ ዝነበረ ውዕል ኣጎዋ እውን ሰሪዛታ እያ። እዚ ከምዚ ኢሉ እንከሎ፣ መንግስትን ህወሓትን ምቁራጽ ተኹሲ ክኽትሙን ናብ ዘተ ሰላም ክቀራረቡን ኣህጉራዊ ማሕበረሰብ ሓያል ድፍኢት ኣብ ዝገብረሉ ዘሎ እዋን፣ መንግስቲ ኢትዮጵያ ብ13 መስከረም ኣብ መቐለ ናይ ሰብ ኣልቦ በረርቲ ወይ ድሮን ደብዳብ ምክያዱ ሰበ ስልጣን ትግራይ ወቒሶም። ግብጺ መሪሕነት ናይቲ 153 ሃገራት ዝሓቖፈ ሓባራዊ ዕማም ሓይሊ ባሕሪ ካብ ኣሜሪካ ክትርከቦ እያ። እቲ ፍሉይ ሓይሊ ዕማም ኣብ ቀይሕ ባሕሪ፣ ብፍላይ ድማ ኣብ ከባቢ ባብ ኤል መንደብ ንዘጋጥም መጥቃዕትታት መራኽብ ንምግታእ፣ ኣብ ወርሒ ሚያዝያ ብሓይሊ ባሕሪ ኣሜሪካ ዝቖመ እዩ። ነዚ ዝሓለፈ ሓሙሽተ ዓመታት ብኣሜሪካ ክምራሕ ድሕሪ ምጽናሕ እዩ ግብጺ ክትርከቦ ምዃና ዝግለጽ ዘሎ። ነቲ ናይ ምስግጋር መስርሕ ንምትግባር፣ ጠቕላላ ኣዛዚ ናይቲ ኣብ ማእከላይ ምብራቕ ዝርከብ ሰራዊት ኣሜሪካ ጀነራል ሚካኤል ኩሪላ ብ12 መስከረም ምስ ላዕለዎት ኣዘዝቲ ሰራዊት ግብጺ ኣብ ካይሮ ተራኺቡ። እዚ ምስ ኩነታት የመንን ሶማልን ተተሓሒዙ ዝቖመ ፍሉይ ሓይሊ ዕማም፣ ብዘይካ ንኤርትራ፣ ንኹለንተን ቀይሕ ባሕሪ ዘዋስነን ሃገራት ዝሓቖፈ እዩ። ኣብ ኣህጉራዊ ተነጽሎ ዝርከብ መንግስቲ ኤርትራ፣ በብእዋኑ ካብ ዝካየድ ምሕዝነታዊ ይኹን ካልእ ተልእኾ ዘለዎ ዞባውን ኣህጉራውን ሓባራዊ ወተሃደራዊ ልምምዳት ተሳቲፉ ኣይፈልጥን። ኣብ 9 ነሓሰ ኣብ ዝተኻየደ ፕሬዝደንታዊ ምርጫ ብጸቢብ ዝተዓወተ ዊልያም ሩቶ፣ ትማሊ ሰሉስ 13 መስከረም መበል ሓሙሻይ ፕሬዝደንት ኬንያ ኮይኑ ቃለ መሓላ ፈጺሙ። ንሱ ብወግዒ ፕሬዝደንት ኮይኑ ንዝቕጽል ሓሙሽተ ዓመታት ከገልግል ቃለ መሓላ ዝፈጸመ፣ ኣብ ምርጫ ምድንጋር ፈጺሙ ብዝብል ንዘቐረበሉ ክሲ ብላዕለዋይ ቤት ፍርዲ ኬንያ ውዱቕ ድሕሪ ምዃኑ እዩ። ሸውዓተ ኣባላት ዝሓቖፈ ላዕለዋይ ቤት ፍርዲ ኬንያ፣ ውጽኢት እቲ ምርጫ ይሰረዝ ዶ ኣይፋል ኣብ ዝብል ብ5 መስከረም ውሳኔ ኣብ ዝሃበሉ፣ ነቲ ብተቓዋሚኡ ራይላ ኦዲንጋ ዝቐረበ ክሲ ብምንጻግ፣ ዊልያም ሩቶ ብርትዓዊ መንገዲ ምዕዋቱ ኣረጋጊጹ። ኣብ ምርጫ 50.5 ሚእታዊት ናይ ድምጺ ድጋፍ ብምርካብ ዝተዓወተ ወዲ 55 ዓመት ዊልያም ሩቶ፣ ፕሬዚደንት ኬንያ ንምዃን ቃለ መሓላ ኣብ ዝፈጸመሉ ስነ ስርዓት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ጅቡቲ እስማዒል ዑመር ገለን ዝርከብዎም መራሕትን ላዕለዎት ሰበ ስልጣን መንግስትን ጎረባብቲ ሃገራት ተሳቲፎም። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።